ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሕፅር ዝበለ ደስ ዘብል ዛንታ ሒዘልኩም ቀሪበ ኣለኹ። ሰናይ ምክትታል። ዝሰንበደ ልቢ። ሌሎኦም ኣብ እንዳ መፅሓፍ እዩ። ማርታ ምንባብ መፅሓፍቲ ስለ ትፈቱ እያ ንኽትገዝእ ኸይዳ። ኣብቲ እንዳ መፅሓፍቲ ግን ዘይሓሰበቶ እያ ረኺባ። ምስ ኣተወት ዝደለየቶ ዓይነት መፅሓፍ ቅድሚ ምእዛዛ፣ "ሰላም፣ እንታይ ክሰምዐኪ ሓፍተይ?" ዝብል ድምፂ ሰሚዓ በቲ ግሩም መንእሰይ ኣማንያ ቀዚዛ ተሪፋ። ወዝቢ ድማ "ልቓሕ ልቢ ኣለኩም?" ዝብል ቃል ፈነወት። መልክዕ ማርታ እውን ብግዲኡ ንኣማን ኣደንዚዝዎ። "ኖ፣ ከምኡ ትብል ኣይእተናን ሓፍተይ፣ ይቕሬታ። ንስኻ ኸ ልቢ ክተልቅሐኒ ኣይትኽእልን?" ብምባል ዝደለየቶ መፅሓፍ ሓቢራ ወሰደት። በዚ ክስተት ልብታት ክልቲኦም ስምዒት ኣሕዲረን ክፋቐራ ከኣላ። ጥቡቕ ርክቦም፣ ምምልላስ ማርቲ፣ ድሌት ኣማንን ድሌት መፅሓፍትን ምስ ኮነ እዩ እቲ ፍቕሪ ተመስሪቱ። ጥዑም ግዘ ናይ ፍቕርን ሓልዮትን ድማ ፈለምዎ። ሓደ ግዘ ደገ ይወፁ እሞ ኣብ ሓደ ኮፍ ብምባል ኣማን ሕሉፍ ህይወታ ክተዕልሎ ንማርታ ሓተታ። መልሲ ማርታ ድማ ሕራይ ኮነ። እቲ ዕላል በዚ እዩ ዝጅምር። ከም ኣወል ቡን ምስ ዘለዋ ትሕዝቶ ፋሕ ፋሕ ዝብል ጓህሪ እናዕለልካ ዝኮማሳዕ ኣስቤዛን ወሪዳ ዝጅመር መቐረት እውን ገና ኣብ ካልኣይ ደረጃ በፂሕኻ ዕላል ተሰላችዩ ናብ ሕሜታ ዘይትእንፍተሉ ኩነት ኣብ ውዑይ ፍቕሪ ሀ ኢልካ ናይ ምጅማረይ ነይረ። እቲ ህይወት ግዲ መደምደምትኡ ሓፂሩስ ኣብዚ ዓለም እዚ ኣትየልካ። ኣማን ከመይ ማለት ማርታ ኣይተረድአንን። መጀመርትኡን መፈፀምኡን እኮ ሓደ ጌርክለይ። እወ ሓቅኻ ኣማነይ፣ ደሓን ከርድአካ እየ። ዕላላ ቀጸለት። መቸስ ኣብ ዓለም ብበደል ሓደ ፍጡር ዝተጎድአት ልቢ ማንም ኣደዳ ሓሳብን ጭንቀትን ናይ ምዃን ግደ ክህልዋ፣ ከምኡ ድማ እንተስ በተጋጣሚ ዝኾነ እንተስ ብበዳሊኣ ክትሓስብ ዘይነበረ ዛንታን ምስጋናን ከተርኢ ኣብ ኩሉ ዘሎ እዩ። እወ ሓቅኺ ማርቲ፣ ግን እኮ ከከምቲ ዝውንኖ ኣካል እዩ ማለተይ። ክልተ ነገር እዩ። ገለገለ ልብታት ዋላ ይበደላ በቲ ዝገጠመ ነገር ነጸልአን ክኸውን እንከሎ ተቐቢለን ክርሕቃ ዝውስና ኣለዋ። ገለ ድማ ኣንጻር ክቕበልኦ ይኸብደን እሞ ቀልጢፈን ክውስና ብዘይምኽኣለን ብዝኽርን ሓሳብን ይሽመማ። ሓቅኻ ኣለኻ ኣማነይ፣ ኣነ እውን ልክዕ እኳ ተዘይኮነ ናይዚ ኣጋጣሚታት ተዋሳኢት መድረኽ ነይረ እየ። እቲ ዘጋጠመኒ ከዕልለካ። ኣብ ዝሰርሐሉ ዘለኹ ትካል ካብ ዝጅምር ሕጂ ራብዓይ ዓመተይ እዩ። ኡፍ ኢላ ብምስትንፋስ፣ ቴዲ ግን ሰብ ኣይኮነን ብምባል ዝሰዓራ ንብዓት ብሻርባ ንምድራዝ ድንን በለት። ኣማን፣ ማርቲ ደሓን ዲኺ? መን እዩ ቴዲ? ንምንታይ ከ ሃንደበት ንብዓት? እንኪ እዚ ሶፍት ኢሉ ኣብ ጅቡኡ ዝነበረ ኣውፂኡ የቕብላ እሞ ሃዲኣ ክተዕልሎ ገበረ። ይቕሬታ ኣማነይ፣ ኣሰንቢደካ ምሽ? ዘኪረዮ ካብ ንብዓት ዘየናግፍ ነገር ስለ ዝኾነኒ እንድየ ኢላ ዕላላ ቀጸለት። ቴዲ ብኹር ኣፍቃሪየይ፣ ድንግል ልበይ ዋላ ሓንቲ ከየትረፈ ጎጥጒጡ ዝመንዝዐኒ፣ ክትጥምቶ ዘይምሕር ኮኮብ ጽባቐ መልክዕ፣ ብዘይ ሕግን ብዘይ ሽማግለን ዝዝርፍ ተባዕ ትዕድልቲ ዝውንን እዩ። መልሓሱ ኸኣ እሞ ብዘይ ንሕስያ ኣብ ጓህሪ እተድቅስ ዝሕው ተብል ሕዋስ እያ። ሌላና ኣብ ጎዳና እዩ ነይሩ። ካብ ስራሕ ኣብ ዝፍደሰሉ ንገዛና ነዊሕ ስለ ዝኾነ ወክ ብምግባር ብዙሕ ልምድታት ኣብ ዝነበረኒ እዩ ኣብ ጎዳና ረኺቡኒ። እታ ዝተራኸብናላ ግዘ ናይ ምሸት ሰዓት 12 ብገለ ጸኒሑ። እውይ ንእስነተይ፣ ጽምዋ ግን ማዕረ ክንድዚ'ዩ ብዘይ ዝርርብ ብዘይ ፍቓድ ኣውዲቑ ክሓስየካ ትም ኢልክሉ። ብሓቂ እየ ዝብለኪ፣ ጽምዋ እኮ ልዕሊ ማንም ፍጡር ኣብዛ ዓለም ካስባን እዩ ዝብል ቃላት ወንጨፈለይ። ስንባደን ኣግራሞትን ነይሩኒ። ሓቂ ሓይሽ ግልጽ ኢለ ብምርኣይ ምስሉ ግን ጽባቕኡ ምስ ናይ ጸወታ ቃላቱ ኣፍዚዙኒ። እቲ ቦታ ብዙሕ ሰብ ብዘይምንባሩ ምሳይ ምዃኑ እናፈለጥኩ ዕትብ ኢለ፣ "ይቕሬታ ዝሓወይ፣ ምሳይ ዲኻ?" ሓተትክዎ። "ኣይኮንኩን፣ ምስዛ ወርሒ እየ። ድምቀት በይና ኣብዚ ጎደናታት ብዋዛ ኣሕሲሱስ፣ እቶም ዓጀብታ ከዋኽብቲኸ ኣበይ ከይዶም እዮም እየ ዝብል ዘለኹ" ይብለኒ። መልሰይ ሓይሊ ሰሓቕ ኮይኑ፣ ክትላገጽ ግን መዓት ኢኻ። ምድሪባ ዓይኒ ሓዘልካ ቅዙዝነተይ ኣይተረፈን። ጸልሚቱኻሞ፣ ዞም ድሕሪኣ ዝዕጀቡ ጭርኦም ክንዝርፉ የስርሑና ዶ ይመስለኪ? ቴድሮስ ይበሃል ኢሉ ቀሪቡ ኢዱ ንሰላምታ ይሰደለይ። ማርታ ይበሃል። ጽቡቕ ሌላ። ድሕርዚ መልሓሱ ኣየዕረፈትን። እሞ ናበይ ገጽኪ ኢኺ? ኣብዛ ናይ ጎደና ጉዕዞኺ ዶ ካብዛ ተስተማቕርያ ንፋስ መቋድስትኺ ክኾን ይሓተኒ። መልሰይ ይከኣል እዩ ኾነ። ንግዝኡ ብትሕትና ናይ ወክ ዕላል ምሕታቱ ኣይጸላእኽዎን። መስሓቒ ዕላልን ኣገረምቲ ኣብነታትን ምጥቃሙን ክስለብ ገይሩኒ እዩ። ኦ የቐንየለይ፣ ንኺድ በሊ ኢሉ ወክና ቀጸልና። መልክዐኛ ኢኺ ግን ድማ ጨካን በለኒ። እዋይ ኣብ ምንታይ ካውዒለ ትጻረፍ ዲኻ ዘለኻ? ኖኖ ጸርፊ ኣይኮነን፣ ብሓቂ እየ ዝብለኪ። ቀጻሊ ኣብዛ ጎደና ኩሉ ግዘ ናይ ምሸት ክትመላለሲ እየ ዝርእየኪ። ጨካን መበልየ ድማ ወትሩ ኣብ ከምዚኣ እዋን ምስ ዘለኪ ጽባቐን ቁንጅናን ንጽምዋ ምሳኺ እንክዕልል ሙሉእ ዕድል ምሃብክኒ። ሎሚ ዋላ ይሓዘለይ መንጢለዮ ኣለኹ። ብዝሃብክኒ ዕድል ድማ የመስግነኪ። ተዛራባይ ኢኻ፣ ኣዘናግዕን መስሓቕን፣ ካብ ኩሉ ድማ ኣቀራርባኻ። በል ገዛይ ኣእቲኻኒ ኣለኻ፣ ክገድፈካ ወይ ድማ ክማልአካ። ብሓቂ በሊ ገዛ በጺሕኺ? ኣይ ኖ፣ በቃ ካሊእ መዓልቲ። እሞ ሓደ ነገር ዶ ክሓተኪ? ቴሌፎንኪ ክትብኒ ትኽእሊ ዶ? ጸገም የለን ኢለ ቴሌፎነይ ሂበዮ። በቃ እዚ ኩሉ ኣብ ሓደ ምሸት እዩ። ቀጽሊ እስከ በሊ። በቃ ድሕሪ እዚ ደኣ ኣማነይ ተደዋዊልና ርክብና ካብ ሌላ ሓሊፉ በዛ ዘዕለልኩኻ መልሓሱ ገይሩ ኩሉ እቲ ካባይ ክረኽቦ ዝኽእል ነገራት ረኺብዎ። መልክዑ ጉልባብ ዝኾኖ ልቦንኡ ዓይኒ ልቢ ዓይኒ ስኒ ኮይኑኒ። ኣብ ሓንቲ ዘይጸንዕ ዘዋር ብምዃኑ ንኽርሕቀሉ ዳግማይ ክንራኸብ ከም ዘይደልን ነገረኒ። ካብታ ግዜ እቲኣ ጽልኣት ወዲ ኣብ ውሽጠይ ኣስፊሩ። ምስ ዝኾነ ኣዳም ዶብነት ፈጢረ። ኣማራጺ ብምፍጣር ንኽርስዖ ናይ ምንባብ ባህሪ ክለምድ ክኢለ። ካብ መሓዙተይ መጽሓፍቲ ክእክብን ከምኡ እውን ክገዝእን ጀሚረ። በዚ ድማ እየ ምሳኻ ተራኺበ። ግዲ ምፍቃር ከይተርፍ ኮይኑስ ናይ ልቢ ልቓሕ መጽሓፍካ ምሳኻ ኣፋቒራትኒ። ትዝክሮ ዶ? ልቓሕ ልቢ ኣለኩም ክብለካ ኣብታ መዓልቲ ንሳ እየ ዝሰንበደት ልበይ። ዳግማይ ከም ተፍቅር ፈሊጠ፣ ኣዝየ ድማ ተሓጒሰ። ጸሓፊ ኢሱ ወዲ ሃይለ፣ ተራኺት ማክዳ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፊ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ግበርዎ፣ ላይክ፣ ሼር ከይትርስዕዎ። የቐንየለይ።